ብዛዕባ ዮሴፍ ኢና ንርኢ ነርና። ኣብ ዝሓለፈ ምዕራፋት፣ ምዕራፍ 37፣ ምዕራፍ ናይ ዮሴፍ ክጅምር ከሎ፣ ሕጽር ሕጽር ኣቢልና እተን ዝሓለፋ ቁሩብ ንእሽቶ ንእሽቶ ትንክፍ ትንክፍ ከብል እሞ፣ ክጅምር ከሎሲ ምዕራፍ 37 እዩ ዝጅምር። ክጅምር ከሎ ድማ ታሪኽ ያዕቆብ ኢሉ ጀሚሩ፣ ብዮሴፍ ኢሉ ክጅምር ከሎ ርኢናዮ። ብዮሴፍ ገይሩ ክጅምር ከሎ ከኣ እቲ በኹርነት ዮሴፍ ከም ዝወሰዶ ንክገልጽ ኢሉ በቲ ናይ ዮሴፍ ታሪኽ ኢሉ ክጅምር ከሎ ክንርኢ ከለና፣ እቲ ምዕራፋት ምዕራፍ ብምዕራፍ ኣይከይድን እዩ። ኣብ መንጎ ምዕራፍ 38 ኣላ፣ ብጣዕሚ ፍልይቲ ዝኾነት ታሪኽ እያ ንሳ። ብጣዕሚ ገሪማትኒ፣ ደጋጊመ ኣንቢበያ ከኣ፣ ኣብኡ ከኣ ብዙሕ ዝኾነ ነገር ከኣ፣ ዓቢ ነገር ከኣ ምስጢራት ዘለዋ ኮይና ከኣ ረኺበያ። ከመይሲ፣ እንታይ እዩ ዝብል? ይሁዳ ድማ ንሓዉ እንታይ ገበሮ እዩ ዝብል? ክሽየጥ ምኽንያት ዘቕረበ ንሱ እዩ። እንደገና እንታይ ይብለና? እታ ምዕራፍ 39 ክትጅምር ከላ፣ ዮሴፍ ድማ ናብ ግብጺ ወረደ ትብል እሞ፣ ይሁዳ ድማ ኣብ 38 ምዕራፍ ከኣ ክጅምር ከሎ፣ ይሁዳ ድማ ካብ ኣሕዋቱሲ ናብ ሓንቲ ከተማ ወረደ ይብል። ክልቲኦም ወሪዶም እዮም። ክልቲኦም ዘሕለፍዎ ታሪኽ ነናይ ገዛእ ርእሶም ኣሎ። ክልቲኦም ወሪዶም ኣለዉ። ክልቲኦም ካብ እንዳቦም ኣልጊሶም ኣለዉ። እቲ ሓደ ኣብታ ዝኸዳ ከተማ ኣብኣ እንታይ ከም ዝገበረ ነፍሲ ወከፍና ንፈልጦ ንኸውን፣ ወይ ድማ እቲ ታሪኽ እንታይ ይገብር፣ ኣብኡ ምስ ከደ ሓንቲ ከነኣናዊት ሰበይቲ ከም ተመርዓወ፣ ሰለስተ ኣወዳት ከም ዝወለደ፣ እቶም ክልተ ኣብ ቅድሚ እግዚኣብሔር ብኽፉእ መገዲ ዝተመላለሱ ክሞቱ ከለዉ፣ እቲ ሓደ ሼላ ዝበሃል ከኣኒ ንሱ ግን ክጸንሕ ከም ዝፈተዎ፣ ሕጂ ኣብቲ ምስጢር ኣብኡ እንድሕር ደኣ ኣቲና ነዊሕ ክንከይድ ስለ ንኽእል፣ እታ ሼላ ትብል ቃል ንሳ ትርጉሙ ጸሎት ማለት እዩ። ሼላ፣ ሼሎ፣ ጸሎት እናበለ ይኸይድ ማለት እዩ። ስለዚ ይሁዳ ንዕኡ ሒዝዎ ክሳዕ ዝዓቢ ተጸብይዎ ይብል። እዚ ኸኣ ምስጢሩ ኸኣ እንታይ ማለት ድማ፣ ሼላ ኣብ ህይወትና ክዓቢ፣ ጸሎት ኣብ ህይወትና ድሕር ዓብዩ፣ ጸሎት ድሕር ደኣ ኣብ ህይወትና እንዳዓበየ ድሕር ደኣ ከይዱ፣ ምስ እግዚኣብሔር ዘለና ርክብ እንዳዓበየ ድሕር ደኣ ከይዱ፣ ኣብ ህይወትና ፋሬስ ክውለድ ይኽእል እዩ ማለት እዩ። ፋሬስ ድማ ጥሒሱ ዝወጸ ማለት እዩ። ስለዚ ኣንታ ፋሬስ ጥሒስካ ከመይ ጌርካ ወጻእካ? ከመይ ጌርካ ቀዲምካ ወጻእካ ይብል ማለት እዩ። ካብ ዝዓብጠካ ነገር፣ ካብ ዝጸቕጠካ ነገር፣ ካብ ዝጭፍልቐካ ነገር ጥሒስካ ክትወጽእ ናትካ ተራ ግን ኣሎ ማለት እዩ። ስለዚ ኣነ ጥሒሰ ክወጽእ እየ እስከ ንበል። ኣነ ጥሒሰ ክወጽእ እየ። ዘመነይ ጥሒሰ ዝወጸሉ እዩ። ዘመነይ ጥሒሰ ዝወጸሉ እዩ። ኣብ ዙርያይ ዘሎ ኩነታት እንተጸልመተ፣ ኣብ ዙርያይ ኩነታት እንተጸልመተ፣ ዘጻብቡለይ እኳ እንተበዝሑ፣ ዘጻብቡለይ እኳ እንተበዝሑ፣ ኣነ ግን ጥሒሰ ክወጽእ እየ። ኣነ ግን ጥሒሰ፣ ኣነ ግን ጥሒሰ ክወጽእ እየ። ኣነ ግን ጥሒሰ ክወጽእ እየ። ከልካሊ የለን። ከልካሊ የለን። ቀዲሙ ዝወጸ ቀዲሙ ዝወጸ ምልክት ተገይሩሉ ነይሩ። ምልክት ተገይሩሉ ነይሩ። ኣዮ፣ እቲ ምልክት ተገይሩሉ ነይሩ። It's okay፣ ምልክት ተገይሩሉ ነይሩ። ዋላ እንተበልናዮ እውን ጽቡቕ እዩ። ነገር ግን ንብል፣ ነቲ ምልክት ተገይሩሉ ነበረ፣ እንታይ ገይርዎ? ጥሒስዎ ግን ወጺኡ። ፋሬስ፣ ጥሒስካ ውጻእ እዩ ማለት እዩ። ጥሒስካ ናይ ምውጻእ ናትካ ተራ እዩ ማለት እዩ። ስምዖም ንበሉ፣ ጥሒስካ ናይ ምውጻእ ናትካ ተራ እዩ በሉ ሓውና። ጥሒስና ንኸይነውጽእ ዝገብረና ብዙሕ ነገራት ክህሉ ይኽእል እዩ። ፈጺምካ ንኸይትወጽእ ዝገብረካ ብዙሕ ነገራት ክህሉ ይኽእል እዩ። ነገር ግን እንታይ ይብለና ግን፣ ፋሬስ ግና እንታይ ገበረ? ጥሒስካ ከመይ ጌርካ፣ ኣታ ከመይ ጌርካ ባዕልኻ ኢላቶ። ከመይ ጌርካ ባዕልኻ ጥሒስካ ወጻእካ? የሕዋተይ፣ ኣብ ሓደ ሓደ ጉዳያት፣ ኣብ ሓደ ሓደ ነገራት ሰባት ጥሒሶም፣ ሰባት ከውጹና ኣይንጸበ። ሰባት ሓፍ ኣቢሎም ከውጹና ኣይንጸበ። ናተይ ናሃትኩምን ተራ ኣሎ። ባዕልኻ ናይ ምውጻእ ተራ ግን ኣሎ እዩ። ናይ ምጥሓስ ተራ ግን ናተይ ናሃትኩምን ግደ እዩ። ስለዚ ይሁዳ ኣብቲ ኩነታት ድሕር ርኢናዮ፣ ይሁዳ ንዮሴፍ ሸይጥዎ ናበይ ከይዱ? ናብ ከነኣናዊ። ስለዚ ናብ ከነኣን ይኸይድ ማለት እዩ። ኣብኡ እቲ ከባቢ እሱ እዩ። ዮሴፍ ከኣ ናብ ግብጺ ወሪዱ ማለት እዩ። ሕጂ ክልቲኦም ናብ ሓደ ቦታ እዮም ከይዶም። ክልቲኦም ሓደ ዓይነት ፈተና ተፈቲኖም ማለት እዩ። ይሁዳ ንታማር ማለት እዩ፣ ንትማር ወይ ንታማር ኣመንዝራ መሲልዎ ናብኣ ኣተወ ይብል። ዮሴፍ ከኣኒ ሰይቲ ጶጢፈራ እንታይ ገበረቶ? ምስኡ ክትድቅስ ክትልምኖ ከላ ካብኣ ክሃድም ከሎ ይሁዳ ከኣ ናብቲ ክኣቱ ከሎ ንርኢ። ክልቲኦም ናቶም ዝኾነ ዝተፈላለየ ታሪኽ የሕልፉ ኣለዉ ኣብ ሓደ እዋን ማለት እዩ። ስለዚ ይሁዳ፣ እቲ ሕሩይ ወለዶ፣ እቲ ዘርኢ ክርስቶስ ብይሁዳ ክመጽእ ስለ ዝኾነ፣ ምኽንያቱ ኣብርሃም፣ ይስሐቅ፣ ያዕቆብ ድሕሪኡ መን ክመጽእ እዩ ማለት እዩ? ይሁዳ እዩ ክመጽእ። ስለዚ ይሁዳ ኣካይድኡ ብጣዕሚ ሓደገኛ ዝኾነ ኣካይዳ ስለ ዝኸይድ ዝነበረ፣ እግዚኣብሔር ኣብኡ ኣውጺኡ ድማ ናብ ሓደ ዝተዓረየ ነገር ክዕርዮ ከሎ ንርኢ። ዝተጋገየን ጌጋታት ካብ ጌጋ ናብ ጌጋ፣ ካብ ጌጋ ናብ ጌጋ፣ ዳሕራይ ግን እንዳተዓረየ፣ እንዳተዓረየ፣ እንዳተዓረየ ግን ሓደ ክቡር ነገር ግን ካብኡ ክወጽእ ከሎ ከኣ ንርኢ፣ ፋሬስ ክውለድ ከሎ ንርኢ ማለት እዩ። ሓደ ሓደ ግዜ ኣብ ህይወትና ብዝተፈላለየ ነገራት፣ ጌጋታት፣ ብዝተፈላለየ ነገራት እናተጋገና እናተሰሓትና ክንከይድ ከለና፣ ሓደ ነገር ግን ክንዝክር ኣለና፣ እግዚኣብሔር ዘካራይ እዩ። ኣሜን። እግዚኣብሔር ይሓስብ እዩ። ኣሜን። ምኽንያቱ ካባና ክቡር ነገር የውጽእ እግዚኣብሔር። ኣሜን። ካብዚ ክቡር ክወጾ ኣይክእልን እዩ ዝተባህለሉ፣ ተስፋ ዝተቖርጸሉ፣ ሰባት ተስፋ ቆሪጾም፣ ድሕሪ ሕጂ እዚ ሰብ እዚ ሰብ ክኸውን ኣይክእልን እዩ፣ ንክቡር ነገር ክኸውን ኣይክእልን እዩ ዝተባህለ ሰብ፣ ክቡር ነገር ግን ካብኡ ክወጽእ ይኽእል እዩ። ኣሜን። ኣብታ ህዝቢ ካባኻ ክቡር ነገር ክወጽእ ይኽእል እዩ። ኣሜን። ካባኻ፣ ካብ ተረሳዕካ ሰብ፣ ታማር ፈጺማ ዝተረስዐት፣ ድሕሪ ሕጂ ካብዚኣ ውላድ ከይውለድ ኢሎም፣ ዋላ ይሁዳ ንሸሎ ወዱ እንታይ ከይከውን ከይህባ እንታይ ገይርዎ እዩ? ከልኪልዋ እዩ። እቲኦም ከዓኒ ዘርኢ ከይውለድ ኢሎም ከዓኒ ነቲ ዘርኢ ከዓኒ ምእንቲ ክርስቶስ ከይውለድ ካብኡ ከዓ እንታይ ገይሮም እዮም? ኣልጊሶም እዮም፣ ኣብ መሬት ኪዖሞ። ነገር ግን እዛ ሰበይቲ እዚኣ ግን እግዚኣብሔር ሓሲብዋ፣ እግዚኣብሔር ዘኪርዋ፣ ኣሜን። ጥበብ ሂብዋ ከዓኒ ንይሁዳ ረኺባ፣ ይሁዳ ረኺባ ተባሂሉ ፋሬስ ከዓ ካብኣ ወፂኡ። ስለዚ ዝተረስዐ ነገር እግዚኣብሔር ዝዝክር ኣምላኽ እዩ። ኣሜን፣ ኣሜን፣ ኣሜን። ይሓስብ እዩ እግዚኣብሔር፣ ይዝክር እዩ፣ ይዝክር እዩ እግዚኣብሔር። ኣሜን። ሃሌሉያ። ኣሜን። ኣሜን፣ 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 ኣሜን። እቲ ዘገርም እንታይ ርእሲ ትእማር እዚ ኣይፈለጥኩን። ኣብ ወንጌል ማቴዎስ ቀዳማይ ምዕራፍ ዘሎ ናይ ወለዶ ቁፅርታት ኣብኡ ከም ዘላ ኣይፈለጥኩን ነይረ። ሕጂ እንታይ ኣብ ውሽጢ መንፈስ ቅዱስ ቸክ ግበር ኢልኒ ማለት እዩ። ኣብ ውሽጢ ኣላ ኣይፈለጥና ነይረ ትእማር ከም ዘላ ማለት ርኢ ኣንቢበ ኣለኹ፣ ግን ከም ክሳይሲ ከም ዝዝከር ግን ክዝከሮ ግን ኣይከኣልኩን። ክኸይድ ነይርኒ ከይደ ዳሕራይ ምስ ረኣኽዋስ ካብ ትእማር ፋሬስ ተወልደ ይብል። ኣሜን። ትፈልጡ ዲኹም? ኣብቲ ዘርእና የሱስ ክርስቶስ፣ ኣብቲ ዘርእና የሱስ ክርስቶስ ኣብኡ ክትኣቱ መን እዛ ዝተረስዐት፣ መን እዛ ዝተደርበየት፣ እዚኣ ብእምኒ ክትውቀር ኣለዋ፣ እዚኣ ክትመውት ኣለዋ፣ እዚኣ ክትርሳዕ ኣለዋ ዝተባህለ ሰበይቲ የሱስ ክርስቶስ ግን ብኣ ክመጽእ ኢሉ። ኣሜን። ስለዚ ኣብ ህይወተይን ኣብ ህይወትኩምን ኣይከውን እዚ ክቕጥቀጥ ኣለዎ፣ ክርሳዕ ኣለዎ፣ ክጓሓፍ ኣለዎ ገለ ዝተባህለ ነገር መዘከርታ ኣለዎ። ክርስቶስ ካባኻ ክውለድ፣ ጸጋ ኣምላኽ ካባኻ ክውለድ፣ ንብዙሓት ከዓ ንበረኸት ክትከውን ከዓ እግዚኣብሔር ይጽዋዓካ። ሃሌሉያ። ሃሌሉያ። ስለዚ ናብቲ ምዕራፋት ድሕሪ ዳኣ ኸድና ብቐዳማይ ዝረኣናዮ መገድታት ዝኸዶ ዮሴፍ ናብ እንዳ ጶጢፈራ ኣትዩ እግዚኣብሔር ጸጋ እንዳሃቦ እንዳዓበየ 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 ክኸይድ ከሎ ኣብ ቤት ማእሰርቲ እውን ከምኡ እግዚኣብሔር እንዳኽበሮ ክኸይድ ከሎ ክሳብ ኣብ ንግስነት በፂሕና ርኢናዮ ነርና። ካብኡ ግን ምዕራፍ 40፣ ካብቲ ታሪክ እንዳሓዝና ክንከይድና መታን ግዜ ክንቅጥብ። ዮሴፍ ምስ ነገሰሲ እግዚኣብሔር ምስ ኣኽበሮ እንታይ ይብለና ቃል እግዚኣብሔር? እግዚኣብሔር ሲ መከራ ቤት ኣቦይ ኣረስዒኒ እሞ ኢሉ ካብታ ሰበይቲ፣ ካብ ሰበይቱ ዝወለዶ በኹር ወዱ እንታይ ኢልዎ? ምናሴ ኢልዎ። ምናሴ ማለት እንታይ ማለት እዩ? መረስዕ ማለት እዩ። ኣቦይ መረስዕ ዝበሃሉ ትፈልጡ? በዓል መረስዕ ዝበሃሉ ኣብ ዓድና ኣሽማቶም ካብ ምንታይ ወፂኡ ሕዳ ኢልና? ካብ ምናሴ እዩ ወፂኡ። ምክንያቱ ክርስዕዎ ዝደለይዎ ነገር እግዚኣብሔር ዘረሳስዖም ኣረስዒኒ እሞ ኢሎም እዮም መረስዕ ኢሎም ኣውፂኦም። ስለዚ ናይ ትግርኛ ሽምሲ ብጣዕሚ ደስ ዝብለካ። ኣነ ረሲዐ እየ፣ ድሕሪ ሕጂ ናይ መከራ ናይ ዳቦይ እንታይ ገይረ እየ? ረሲዐ እየ። ዝተበደልክዎ በደል እንታይ ገይረ እየ? ረሲዐኒ። ኣሜን። ዝግብኦ ዝነበረ ሰብ ብህይወቱ ከሎ እንታይ ገይሮሞ እዮም? ሓደ ቀቢሮሞ፣ ዳሕራይ እንታይ ገይሮሞ? ሸይጦሞ። ናብ መን እዮም ሸይጦሞ መስለኩም? ናብ እስማኤላውያን። እቶም እስራኤላውያን ናብ መን? ናብ እስራኤላውያን፣ ናብ እስማኤላውያን። እቶም እስማኤላውያን ከዓ ናብ መን? ናብ ግብፃውያን። እንታይ ርኢኹሞ ድሕሪ ዳ ኮንኩም? እቶም እስማኤላውያን ደቂ ሓቦም እዮም። ካብ ደቂ ሓቦም ንደቂ ሓቦም ሸይጦም፣ እሶም ደቂ ሓቦ እንታይ? እሶም ከዓ ሸይጦም። እሶም የሕዋቶም የሕዋቱ ሸየጥቲ፣ ደቂ ሓቦ ከዓኒ ሸየጥቲ። ኩሉ ሸያጣይ ሸያጣይ። ሽግር እኳ እዩ። እታ ዝሓለፋ ምረት 13 ዓመት ብጣዕሚ መሪር ዝኾነ ዘመን እዩ የሕሊፉ። መሪር ዝኾነ ግዜ እዩ የሕሊፉ። እግዚኣብሔር ግን ኣብ መንጎ እዚ 13 ዓመት ብመከራ የሕሊፉ ግና ኣብ ክብሪ ኣደይዎ። ስለዚ ኩሉ ግዜ ይሓስብ ነይሩ እዩ ማለት እዩ። ተበዲለ፣ የሕዋተይሲ በዲሎምኒ እዮም ንዓይ እንዳበለ ይሓስብ ነይሩ እዩ ማለት እዩ። ሓንቲ መዓልቲ ግን እግዚኣብሔር እንታይ ገይርዎ? ብምሉእ መከሮ እንታይ ገይርዎ? መረስዕ ገይሩሉ ማለት እዩ። መረስዒ ዘመን ገይሩሉ። የሕዋተይ ኣብ ህይወተይ ኣብ ህይወትኩምን ዝተበደልናዮም ዝተፈላለየ ነገር ዝሓለፍናዮም ነገር ክሳዕ ዘይረሳዕና እንታይ ኢና ክንገብር መስለኩም? መረስዕ ዘይከውን እንታይ ዝበሃል? ተስካሪ ኢኻ ትገብር። መዘከሪ ኢኻ ትገብር። ናይ ምንታይ? ናይ መከራ መዘከሪ ትገብር። ሓንቲ ፅሕፍቲ ዘንበብኳ ነይራ ኣብ ሓደ ቦታ። እንታይ ትብል ሲ? ሰነፍ ሰብ ሕነ ይፈዲ። ሰነፍ ሰብ ሕነ ይፈዲ። ሓያል ሰብ ከዓ ምሕረት ይገብር። ለባም ሰብ ድማ ሸለል ይብል። ዮሴፍ ሲ ምስ ምሉእ ሓይሉ ጸኒሕዎ። መጺኦም እዮም፣ ኣሕዋቱ መጺኦም እዮም። ምስ ምሉእ ሓይሉ፣ ምስ ምሉእ ዕጥቁ ድላዩ ክገብረሎም ኣብ ዝኽእል ግዜ፣ ስልጣን ኣብ ዝነበሮ ግዜ፣ ኣብ ድላዩ ከእትዎም፣ ድላዩ ክገብር፣ ሕነ ክፈዲ ከሎ ከዓኒ ሕርሕራይ ገይሩ ክፈድየሉ ዝኽእል ስፍራን ቦታን ጽቡቕ ገይሩ ሒዙ እዩ። ነገር ግን እግዚኣብሔር ጥበበኛ እዩ። እንታይ ገይርዎ? ኣረሲዕዎ። ኣሜን። ክሳዕ ዘይረሳዕና መከራ ሕደ ክንፈዲ ክንነብር ኢና። እንድሕር ደኣ ረሲዕና ግን ናይ ብሓቂ ናይ ምሕረት ሰባት ኮንና ክንነብር ኢና። ኣሜን። ድሕር ደኣ ዘይረሳዕና ክንሳቐ ክንነብር ኢና። ድሕር ደኣ ረሲዕና ግን ባህ ኢልና ክንነብር እዩ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ብፁዓን እዮም ማለት እኮ ዘመኖም ብምሉእ እፋይ ኢሎም ክነብሩ እዮም። ስለምንታይ ምሕረት ጌርካ እፋይ ኢልካ ዘይትነብር? ስለምንታይ ምሕረት ጌርና ምስ ኣሕዋትና ተሓቋቒፍና ዘይንነብር? ስለምንታይ እፋይ ኢልና ንጥዕናና ዘይንሕሉ? ስለምንታይ እፋይ ኢልና ክንነብር ዘይንኽእል? ስለምንታይ እፋይ ኢልና ኣይህን ይህን ተባሂልና ተሓቋቒፍና ዘይንነብር? ስለምንታይ ፋሕ ፋሕ ኢሉ ሰብ ይነብር ኣሎ? ድሕር ደኣ ኢልና ምርሳዕ ስለ ዝሰኣና ጥራይ። ሽግርና ዘይንርስዕ ኮይና ማለት እዩ። ንዮሴፍ ግን መከርኡ እግዚኣብሔር ኣረሲዕዎ። ሓደ ዓቢ ጸሎት ክንጽሊ ክነግረኩም እየ። ዓቢ ጸሎት ክንጽሊ፣ ኦ እግዚኣብሔር ዝተበደልኩኹም ኣረስዓኒ። ኣሜን፣ ኣሜን። ምጽላይ ዓቢ ጸሎት ይነግረኩም ኣሎ። ኣሜን። ዓቢ፣ በቃ ብጣዕሚ ዓቢ ጸሎት። እንተዘይኮነ ኣብ እንታይ ኢና ክንነብር መሰለኩም? ኣብ ሕነ ምፍዳይ ክንነብር ኢና። ሕነ ምፍዳይ ከኣ እግዚኣብሔር እንታይ ኢሉ? ናተይ ኢሉ። ኣነ ሕነ ክፈድየ እሞ ባዕልኻ ንስኻ እንታይ ትግበር? ሕነ ኣይትፍደ። ሕጂ ባዕልና ሕነ ክንፈዲ ከለና እንታይ ኢና ንገብር? እታ እግዚኣብሔር ኣብ ልዕሊኡ ሓዊ ኣኪብዋ ዝነበረ እንታይ ኢና ንገብር ዘለና? ባዕልና ነልግሰሉ ኢና ዘለና ነዚ። ፍሪ ንገድፎ ኣለና ነዚ። ንስኻ ባዕልኻ ሕነ ብምፍዳይ ግን እንታይ ትግበር? እንታይ ማለት ትሰዓር? በቲ እኩይ ንስኻ እንታይ ትግበር? ኣይትሰዓር ኣይኮነትን። ኣይትሰዓር። እውን ኣይትሰዓር። ብቋንቋ ብእንግሊሽን ብጀርመን፣ ብኣምሓርኛ ብፍላይ ኣትሸነፍ እያ ትብል። እውን ኣይትሰዓር። ንስኻሲ እከይ ድሕር ደኣ ጌርካዮ ንሰብ፣ ሕነ ድሕር ደኣ ፈዲኻሲ ተሳዒርካ ማለት እዩ። You lose። ተሳዒርካ። ዊን ክትገብር፣ ክትስዕር ድሕር ደኣ ኮንካ ግና ንስኻ ምሕረት ጌርካ ንመን? ነቲ መሓሪ፣ ነቲ ሕነ ዝፈዲ ንዕኡ ምሕላፍ ማለት እዩ። ስለዚ ኣሕዋተይ፣ ኣነ ንስኻትኩምን ሓደ ነገር ክንገብር ኢና ተጸዊዕና ማለት እዩ። ምኽንያቱ ብቐዳማይ ክንውድእ ከለና እንታይ ኢልና ነርና? ዮሴፍ ናይ ምሕረት ሰብ ብዛዕባ ክንዛረብ ኢና ኢልና ተዛሪብና ነርና። ንቤተክርስትያን ከኣ ሓቲተያ ማለት እዩ። ክቕጽል እቲ ኣብ ውሽጠይ ዘሎ ነገር ከፍስሶሲ ክውድኦ ስለ ዝበልኩ ነዚ መዓልቲ እዚ ሂቦም ኣለዉ ማለት እዩ። ጎይታ ይባርኽኩም። ስለዚ ኣብ መጽሓፍ ቅዱስ ሓደ ሕነ ዝፈደየ ሓደ ሰብኣይ ኣሎ። ንሱ ኸኣ መን እዩ? ኣቤሰሎም ይበሃል። ኣቤሰሎም ትእማር ሓፍቱ ወይ ታማር ሓፍቱ ኣምኖን ኣዝዩ ስለ ዝፈተዋ ዘይግቡእ ፍቕሪ ከኣ ኣፍቂሩ፣ ከኣ እሱ ሽግር ከኣ ብጣዕሚ እኮ እዩ ዝገርመካ። ንሓፍቱ ፍቕሪ ሒዝዎ ሕቂቕ ኢሉ በቃ እንዳደቀቀ፣ እንዳደቀቀ፣ እንዳደቀቀ ተኸደ። ዝተራኸስ ኣንታ ወዲ ንጉስ እንታይ ደኣ ኮንካ ትዓብር ኣለኻ ኢሎሞ። ዋ ወዲ ንጉስ ዶ ይዓብር እዩ? ወዲ ንጉስ ወላህላህ እዩ ድብል። ወዲ ንጉስ ብጣዕሚ ደስ እዩ ዘብል፣ ወዙ ባህ እዩ ዘብል። ደቂ ንጉስ ወላህላህ ኢና ንብል። ብቐዳማይ ምሽ ከምኡ ኢልና ነርና፣ ኣብ ዝኣተናዮ እግዚኣብሔር ጸጋ ሂብና፣ ሞጎስ ሂብና። ኣንታ ክንደይ ትምዕርጉ ኢኹም ንበሃል፣ ክንደይ ትጽብቑ ኢኹም ንበሃል እኮ፣ ካብቲ ጸጋ እግዚኣብሔር ዘፍሰሰልና፣ ካብቲ እግዚኣብሔር ዝሃበና መንፈስ እግዚኣብሔር ዝተላዕለ እምበረይ፣ ካባና እኮ ወላ ሓንቲ ነገር ጽቡቕ ነገርሲ የለን። ዋ፣ ኣየናይ ድሕር ኢልና፣ እቲ ጸጋ ኣምላኽ እዩ። እቲ ሞጎስ እግዚኣብሔር እዩ። ስለዚ፣ ምስ ሓፍቱ ፍቕሪ ሒዝዎ፣ ዘይግባእ ፍቕሪ ሒዝዎ፣ ሓደ ኣማኻሪ ከኣኒ፣ በቃ እንታይ ዓይነት ኣማኻሪ ከኣኒ፣ ወዲ ሓወቦኡ ከኣ እሱ ከኣኒ። እሱ ከኣ ይብሎ ኣሎ ከኣ፣ በቃ ከምዚ እንደግበር ኢሉ ሕማቕ ምኽሪ መኺሩ ከኣ የእትዎ። ዋ፣ ብምኽሪ ረሲኣን ኣይትመላለስ ጽሑፍ እዩ። ስለዚ ሕማቕ ምኽሪ ብዝመኽሩኻ እንታይ ኣይትግበር? ኣይትመላለስ። ኦኬ። ያ። ደሓር ነገር ኮይኑ ማለት እዩ። ምስ ኮነ ኣቤሰሎም ይብለና። ንሓዉ ኣምኖንሲ ክፉእ ኮነ ጽቡቕ ኣይተዛረቦን። በቃ ሱቕ። ኣብ መኣዲ ብሓንሳብ እዮም ዝቕረቡ፣ ብሓንሳብ እዮም ዝውዕሉ፣ ከምልኹ ከለዉ ብሓንሳብ እዮም፣ ክጻወቱ ከለዉ ብሓንሳብ እዮም። ሕማቕ ኮነ ጽቡቕ ኮነ ግን እንታይ ኣይትግበር? ኣይተዛረቦን። እንታይ ይጽበ ነይሩ ድሕር ዳና? መዓልቲ ይጽበ ነይሩ። ሕነ ክትፈዲ ኢልካ መዓልቲ ኣይትጸበ። ምክንያቱ ዮሴፍ እንታይ ክገብር ይኽእል ነይሩ? Yes, that is the day. ሪቨንጅ ዝገብረላ እዚኣ እያ፣ መዓልቲ እዚኣ እያ ሕጂ። ሕነ ረኸብክዎም እዩ። ሕጂ ቁሩጽ፣ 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 ቁሩጽ ከብሎም ይኽእል ነይሩ እዩ። ግን ሓይሊ ሓቢኡ ምሕረት ቀሪቡ። ኣሜን፣ ኣሜን። እቲ ሓይሉስ ዓነምነው ከብሎም ዝግብኦ ዝነበረ ስኒ ኣብቲ ቅድሚኦም ሲ ምሕረት ቀሪቡ። ያ። ስለዚ ኣቤሰሎም እንታይ ገይሩ? ድሕሪ 2 ዓመት፣ 2 ዓመት ሙሉእ ግና ካልኩሌት ይገብር ነይሩ። ካልኩሌት፣ እዚኣ መዓልቲ እዚኣ ከምዚኣን ከምዚኣን ክገብር እየ፣ ኣብዛ መዓልቲ እዚኣ ክረኽቦ እየ፣ ታዕ ከብሎ እየ፣ ታዕ ከኣቢልዎ። 3 ዓመት ገጽ ንጉስ ከይረኣየ። ካብቲ ዘገርም፣ ምስ ተመልሰ ኸ እንታይ ኢሉ ሲ? ኣነሲ ኢሉ፣ ትገርመኒ። ገጽ ንጉስ፣ ኣብዚ መጽአ ድሕር ዳ ገጽ ንጉስ ደይርኢ ድሕር ዳ ኮይነሲ፣ ኣብ ናይ ቀደም ይመሓሸኒ ነይሩ ኢሉ። ገጽ ንጉስ ይበሃግ እዩ። ኣቦይ እዩ በቃ፣ ነቦይ ናፊቐ ኢሉ። እግዚኣብሔር እኮ ናፍቕ እዩ፣ ናፍቕ ንእግዚኣብሔር። ደስ የብል እንድዩ። ስለምንታይ ስኒ? ኣብ ሕነ ምፍዳይ ዘለዎ እንታይ ኣሎ? እግዚኣብሔር ገጹ ይኽልክል ስለ ዝኾነ፣ ይመልስ ስለ ዝኾነ፣ ሽዑ ትናፍቖ ንእግዚኣብሔር። ዋይ እሞ ንስኻ ባዕልኻ እንታይ ክትገብር ከም ዝገበርካ ይብለካ። ስለዚ፣ ገለ ገለ ሰባት ነቲ ዝበጽሕዎ ደረጃ መፋለዪ ሕነ ይገብርዎ እዮም። ገለ ገለ ሰባት ከኣ ኣብኡ ዓቢ ጸጋ ረኽቡ እሞኒ ምሕረት ይገብሩ። ዝገርም እኮ እዩ። ስለዚ የሕዋቱ ምስ መፁ ይብለና፣ እንታይ ገበሩ? ኣብ ምዕራፍ 42 ኣለለዮም ይብል። ንሳቶም ግና ኣየለለይዎም። ዓብዪ ምፍልላይ ነይሩ ማለት እዩ። ናይ ብሓቂ ድሕሪ ክንደይ ዓመት እዮም ዝራኸቡ ዘለዉ መስለኩም? ዝግምት 20 ዓመት። ከመይ ድሕሪ ኢልና፣ እተን ናይ ጥሜት ዓመታት 7 ዓመት ንሳተን እንታይ ኮይነን? ተወዲአን። 13 ዓመት ከዓኒ፣ ወዲ 30 ዓመት፣ ወዲ 17 ዓመት ሸይጦሞ፣ 30 ዓመት ከዓ ነጊሱ፣ 13፣ 7 ዓመት ናይ ፅጋብ ግዜ ኣኺለን፣ 7 ዓመት ደምርሉ፣ 20 ዓመት። ድሕሪ 20 ዓመት መፂኦም ገፁ ይርእይዎ ኣለዉ። ከመይ ገይሮም ከለልይዎ? ቀዳማይ ነገር ከየለልይዎ ዝገበሮም ሓደ ነገር እንታይ እዩ? ድሕር ዳልና ኩሉ ነገራት ተቐይርዎም እዩ። ኣከዳድንኡ ተቐይሩ፣ ገፁ ተቐይሩ እዩ፣ መልክዑ ተቐይሩ እዩ፣ ቋንቋኡ ተቐይሩ እዩ። ናታቶም ግን ቋንቋኦም እዩ ተቐየረ ነይሩ። ክዳኖም ኣይቀየሩ፣ ቋንቋኦም ኣይቀየሩ፣ ገሊኦም ኣይቀየሩ፣ ከምኣ እዮም መፂኦሞ። ከመይሲ ሳሕገርገር ክብሉ እዩ ዝፈልጦም። በቃ ክተሃራረሙ፣ ክፃረፉ። ምክንያቱ ኣቦ እሳቶም ዝገብርዎ ዝነበሩስ ነቦኡ ከይዱሲ ይነግሮም ነበረ። ዘሰይም በቃ ከምኣ እዮም ፀኒሖሞ። እንዳተቋየቁ እንዳተባእሱ ዋላ ዝገብርዎ ኩሉ ነገር ተራእዮምስ የሕዋተይ ኢሎም። ስለዚ እንታይ ይገብር ክእል ነይሩ? ርእሱ ክሽፍን ናይ ግድን ኮይኖ ማለት እዩ። ናይ ግድን ርእሱ ክሓብእ ነይርዎ። ስለምንታይ ርእሱ ሓቢኡ ድሕር ዳ ኢልና፣ ርእሱ ድሓብኣሉ ምክንያት እንታይ እዩ? እዞም ሰባት እዚኣቶም ከይተሰርሑ ከይተዓረዩ ኣነ ገፀይ ሕጂ ማንነተይ ኣይገልፀሎምን እዩ። ክዕረዩ ኣለዎም፣ ክስርሑ ኣለዎም። ክሰርሖም ድሕር ዳ ኮይኑ ሕጂ ኣነ እየ ዝሰርሖም። ከመይ ገይረ እየ ዝሰርሖም ኢሉ ጥበበኛ እዩ መቸም። ምክንያቱ ብኩሉ ነገር ዓብዪ ኣሎ። ብጥበብ ተገይሩ ኣሎ፣ ዓብዪ ኣሎ። ብፍልጠት ዓብዪ ኣሎ። ብዘረባ ዓብዪ ኣሎ። ቋንቋኡ ዓብዪ ኣሎ። ኣካይዱ ዓብዪ ኣሎ። ኣከዳድንኡ ዓብዪ ኣሎ። ትርኢቱ ተቐይሩ። ብከመይ ገይሮም ከለልይዎ ነዚ ሰብ እዚ? ተወንጪፉ ዓብዪ እዩ። ከመይ ገይሮም ክሕዝዎ? ክሕዝዎ ኣይክእሉን እዮም። ተወዲኣ እያ እታ ጉዳይ ማለት እዩ። በፂሕዋ እዩ፣ እታ ሕልሙ በፂሕዋ እዩ ማለት እዩ። ኤኒወይ፣ ሓደ ነገር እዩ ክገብር ነይርዎ፣ ክፍትኖም ነይርዎ ማለት እዩ። ልክዕ ካብ ኣቦኡን ካብ ኣዲኡን ዝወፀ ሓዉ ንዑ ዝመስል ቢንያም ዝበሃል ኣሎ። ስለ ዘለለዮም ከዓ እንታይ ይገብር ኣሎ? በዓል መን ኢኹም? ንስኻትኩምሲ እንታዎት ኢኹም ምስ በሎም ድማ ንሕና ከምዚ ኢና፣ ከምዚ ኢና። ንሕና ቅኑዓት ሰባት ኢና ኢሎሞ። እስከ ቅኑዓት ኮንኩም እምበኣር ሓንቲ ነገር እንታይ ክገብረኩም እየ? ክፍትነኩም እየ። ኦኬ። ሓውኩም ኣብዚ ምጽናሕ ከድኩም ነቲ ንእሽቶ ሓውኩም ኣምጽኡ። ምክንያቱ ኣቦና ኣዝዩ ስለ ዝፈትዎስ ሒዝዎ ኣሎ፣ ምስኡ ኣሎ ንሱ ኣዝዩ ይፈትዎ ስለ ዝኾነ። ሕጂ እውን ቢንያም እውን ተፈታዋይ ኣብ ቅድሚ ኣቦኡ ስለ ዝኾነስ፣ እዞም ሰባት እዚኣቶምሲ ኣብ ቢንያም ከ እንታይ ይገብሩ ይኾኑ? ከምቲ ንዓይ ዝገበሩንስ ይገብርዎ ዶ ይኾኑ? ስለዚ ክፍትኖም ገይሩ፣ ብኡ ገይሩ ፈቲኑ ክኸይድ ከሎ ነገር ንሪኦ ማለት እዩ። ብዝኾነ ስለምንታይ ንስምዖን ኣሲርዎ፣ ስእልና ክንግምት ዘይኮነ፣ ገለ ገለ ታሪክ ናቱ ድሕር ዳሪናዮ ድማ ኣብ ሓደ ቦታ ዝገበርዎ ዲና ሓፍቶም ምስ ተዓመፀት እቲ ቀዳማይ ሪቨንጅ ዝገበረ ስምዖን ነይሩ። ያዕቆብ ድማ ኣብቲ ናይ ምረቓ ግዜ ከዓ እንታይ ኢልዎም ኣሎ? ንስኻትኩም ኣፅዋርኩም ኣፅዋር ዓመፃ ኢልዎም ማለት እዩ። ስለዚ ብጣዕሚ ይዕምፅ ነይሩ ክኸውን ይኽእል እዩ። ስለዚ ቤት ማእሰርቲ የእትይዎ ማለት እዩ። ኤኒወይ፣ ክሃስዮ ኢሉ ወይ ከዓ ኣብኡ ሕነ ፈድዩ ይኮን፣ ግን ነቲ ስራሕ ምናልባት ትብል ከምኡታት ዓይነት ሓስባ ክንገብር ንኽእል ኢና። ብዝኾነ ምስ ከዱ ናብ ኣቦኦም ምስ ተመልሱ ኩሉ ነገር ምስ ረኣይዎ ኣቦኦምሲ ብዛዕባ እቲ ህያብ ይኹን ብዛዕባ እቲ ዝመፀ እኽሊ ብዛዕባ እቲ ገለ ኣይሓሰበን። በቃ እንታይ ኢሉ፣ ሕጂ ከ እንታይ ገበርኩም ተኽፍኡለይ ኢሉ፣ ወዲ ሓወይ ሓደ መይቱሲ ከመይ ጌርኩም ሕጂ ከ ንቢንያም ትወስዱለይ ኣይከውን እዩ ገለ ኢሉ ማለት እዩ። ስለዚ ከም ዓበይቲ መጠን በዓል ሮቤል ተዛሪቦም ማለት እዩ። ሮቤል ተዛርቦ ዘረባ ኣሎ ኮይኑ ከዓኒ ኣቦይ ድሕሪ ዘይተመልሰስ ነዞም ክልተ ደቀይ ቅተለለይ ኢሉ። ዋ፣ ኣንታ ቅተሎም ኢልካ ኣይፅለን እዩ፣ ቅተሎም ኢልካ ኣይመሓልን እዩ በጃኹም። እዚ ሽግር እኮ እዚ እኮ ሓደ ሓደ ግዜ ኣብ ዓድና ዝመሓል ምሕላ ስጋ እዞም ደቀይ፣ እዞም ደቀይሲ ከምዚኣ ይሕድሮም ኢሎም ዝፅልዩ ሰባት ኣለዉ። ዋ፣ ተሓደሩ ከምኣ ኢሎም ደቂሶም ነቒፆም ተሓደሩ ሰሓራይ ምስ እግዚኣብሔር እዮም ክበኣሱ። ትጨብጠኒ፣ ዋ፣ ኣይትጨበጥ፣ ተግደስ ትጨባበጥ። ትኾርሜኒ። ውይ። ሓደ መዓልቲ ከምኡ ኣብ ቴሌፎን ምስ ሓንቲ ሰበይቲ ትዛረብ ነይረስ፣ እወ፣ ድሓረይ ከምዚ፣ ሕጂ ቋንቋ ነሲ በቃ ክሳይ ኮይኑኒ። ሓቂ ራስ ትኾርሜኒ ኣይትብለኒ። ብስሓቕ መይተ፣ ንስኻ ወይ እንተ ስሒቕካ ባ ትኾርሜኒ ኢልክኒ። ኣይበሃልን ኢለ፣ ኣይ ብሓቂ ዕርያ ነይሩ ማለት እዩ። ኣይበሃልን፣ ከምዚ ኢልካ ኣይመሃልን። እንታይ ገደሰኪ? ተተኾርመኺ ሽዑ መን ይኾርሚኒ ክትብል? ኣምላኽ ምስ ኣምላኽ ትባእሲ? ኖ። ስለዚ ዘይከውን ሓሳብ ኣምፂኡ ማሲ ቅተለኒ፣ ኣይትቕተልኒ። እሱ ምቕታል ኣይፈልጥ፣ ገለ ይፈልጥ። ድሓር ግን መን ክኣቱ ከሎ ንርኢ ማለት እዩ። ገለ ቦታ ይሁዳ ግን ይኣቱ ኣሎ ማለት እዩ። ሕጂ ይሁዳ እንታይ ኮይኑ እዩ? ተዓርዩ። ቅድሚ ሕጂ ንሓዉ ሸይጥዎ እዩ። ኣብ ልዕሊ ሓዉ ቅንኢ ነይርዎ እዩ። ኣብ ልዕሊ ሓዉ ጽልኢ ነይርዎ እዩ። ንዕኡ እንታይ ገይርዎ? ይርሓቐልና ኢሉ ኣርሒቕዎ እዩ። ሕጂ እንታይ ኮይኑ? ተዓርዩ። እቲ ባህሪኡስ ተቐይሩ። እንታይ ክኸውን ጀሚሩ? ኣብ ክንዲ ሓዉ ክሓልፍ ጀሚሩ። ሕጂ ኩሉ ግዜ ምንባብ ክንጅምር ከለና፣ መቸም ባይብል ስታዲ ከመይ ጌርና ከም ንመሃር ተማሂርና እንዲና። ኣብኡ ሲ ንመን ትደሊ? እስከ ኣቦ ኣሎ ዶ? መንፈስ ቅዱስ፣ ጎይታ የሱስ እናበልኩም ትርእይዎ። ተባሂልና። ሕጂ ክሓስብ ነይርኒ ማለት እስከ ከም መን ኮይኑ ሕጂ ዝዓዪ ዘሎ? እታ ቦታ ከምቲ ዓንተወይ ዝበልናዮ ማለት እዩ። ኣብርሃም፣ ይስሐቅ፣ ያዕቆብ፣ ይሁዳ እንዲ ክመጽእ፣ ይሁዳ ኣብ ልክዕ ዝኾነ ስፍርኡ ክኣቱ ነይርዎ ማለት እዩ። የሱስ ክርስቶስ ኣብ ክንዳና ኮይኑ በጃና ክሓልፍ እንታይ ገይሩ? በጃ ክሓልፍ ማለት እዩ። ኣብ ክንዳና ክሓልፍ ስኒ መስዋእቲ ክኸውን፣ ኣነ ክስዋኣሉ እየ ኢሉ ንቢንያም ኣብ ክንድኡ ክስዋእ ከሎ ንርኢ። ንዮሴፍ እንታይ ገይርዎ? ይሸጥ ኢሉ ክሸጥ ከሎ ንሓዉ እንታይ ገይርዎ ማለት እዩ? ሕጂ ናይ ባህሪ ለውጢ እናመፀ ትገይር ማለት እዩ። እናተቐየረ መፅ ማለት እዩ። ኣብ ጉዕዞ ህይወትና፣ ኣብ ጉዕዞ ኣገልግሎትና ኩሉ ግዜ ናይ ባህሪ ለውጢ ክህልወና ናይ ግድን እዩ። ምክንያቱ እቶም ኣሕዋቱ እዚ ከምታ ናይ ቀደሞም ከምኣ ኢሎም ጸኒሖም። ዋ፣ ተቐይሩ ዶ ክበሃል ከሎስ፣ እወ ተቐይሩ ክበሃል ከሎን ከምኣ ኢሉ ኣሎ ክንበሃልን በበይኑ እዩ። ስለዚ ገለ ለውጢ ክመጽእ ክኽእል ኣለዎ። ክርስትና ክልውጠና ክኽእል ኣለዎ። ቃል እግዚኣብሔር ክልውጠና ክኽእል ኣለዎ። ያ፣ ንዕልል ነርና ምስ ሓወይ ከምዚ ኢልና። ንሕናሲ ተለይ ተወፊናሉ ነቲ ቃልሲ። ኢንፋክት ብዛዕባ ምሕረት ተዳልየ ስለ ዝነበርኩስ ብዛዕባ ምሕረት ንኻ ንዕልል ነርና። እሞ ምሕረት ንምግባርሲ ናትካ ስጉምትስ የድልየካ። ክትውፈ ክትክእል ኣለካ። ከመይሲ እግዚኣብሔር መስዋእቲ ኣይኮነን ዝፈቱ። እንታይ ደኣ ምሕረት እዩ ዝፈቱ። ስቡሕ መስዋእቲ ኣብዚ ከነቕርብ ንኽእል ኢና። ከመይ ዝኣመሰለ ኣብዑር ስቡሓት ነገራት ኣብዚ ከነምጽእ ንኽእል ኢና። ስቡሕ መዝሙር ከነምጽእ ንኽእል ኢና። ስቡሕ ኣምልኾ ከነምጽእ ንኽእል ኢና። ስቡሕ ስብከት ከነምጽእ ንኽእል ኢና። ስቡሕ ነገራት ክንዳሎ ይከኣል እዩ። ዕሽርና እውን ህጣራ ዝኾነ ክሳይ ዕሽር እውን ከነምጽእ ይከኣል እዩ። ነገር ግን ከ እቲ ናይ ግድ ናይ ልቢ ነገር ግን እቲ ምሕረት ልቢ ዝብል ከ ንሱ እዩ እግዚኣብሔር ዝተለየ። ካብ ህያባትና ንላዕሊ፣ ካብቲ ነቕርቦ መስዋእቲ ንላዕሊ ካብኡ ናይ ልቢ ምሕረት ይደሊ ማለት እዩ። መንፈሳዊ ሰብ እንታይ ይደሊ መሰልኩም? ምሕረት ይደሊ። ምሕረት ክገብር ይደሊ፣ ምሕረት ይልምን፣ ፍቕሪ ይሓትት። ካርናል ዝኾነ ስጋዊ ሰብ ከ እንታይ ይገብር መሰልኩም? ሕነ ምፍዳይ ይደሊ ማለት እዩ። ስለዚ ለውጢ ኣሎ ማለት እዩ። ክልተ ዓይነት ሰባት ኢና ዘለና ማለት ኩሉ ግዜ። ቤት እግዚኣብሔር ግና ኩላትና ንክርስቶስ ክንመስል፣ ሓደ ሰብ ክንመስል፣ ንምስሊ ወዱ ክመስሉ ቀደም መደቦም። ኣነ ንስኻትኩምን ንምስሊ ክርስቶስ ክንመስል ቀደም ዝተመደብና ኩላትና። ስለዚ ኣብዚ ምድሪ እዚ ከለና ግን ክንመስሎ እግዚኣብሔር ይደልየና እዩ ማለት እዩ። ስለዚ ዮሴፍ ነቲ ሓይሉ ኩሉ ሓቢኡ ምሕረት ክገብር ከሎ ኢና ርኢናዮ። ናብ ናይ ይሁዳ ክንቅጽል ማለት እዩ። ነቲ ነገር ነቦኡ ከእምኖ ከሎ ንርኢ። እቲ ዘቕረቦ ትሕዝቶስ ነቦኡሲ ባህ ኣቢልዎ። እቲ መስዋእቲ ኮይኑ ክቐርብሲ ናቦኡሲ ባህ ኣቢልዎ። ምስ ተመልሱ፣ ናብ ዮሴፍ ምስ ተመልሱ እውን ልክዕ ከምኡ ይሁዳ ድማ እንታይ ይብለና? ምስ ኣሕዋቱ ናብ ናይ ዮሴፍ ቦታ እንታይ ገበረ? ኣተወ። ናብ መን? ናብ ዮሴፍ እንታይ ገበረ? ኣተወ። መን? ይሁዳ። ስለምንታይ ደቂ እስራኤል ሲ ወይ ከዓ ደቂ ያዕቆብ ኣሽማቶም ጸውዒ ብምሉኦም እንታይ ይበሃል ይገበረ? ሽዑ እታ ንግስነት ወይ ድማ እቲ ንግስነት ማለት እዩ፣ እቲ በጃነት ክኣትዎ ስለ ዝነበሮ ኣብቲ እንዳ ዮሴፍ ኣተዉ። ከመይ? ናይ መወዳእታ ቃል ክዛረብ ከሎ ማለት እዩ። ናይ መወዳእታ ቃል ክዛረብ ከሎ ንዮሴፍ ሲ ኣምዑቱ ዘብክኾ፣ ኣምዑቱ ዘብክዮ፣ ነቕነቕ ዘብሎ ዘረባ ተዛሪቡ። ኣብ መወዳእታ እንታይ ኢሉ መስለኩም? ኣነሲ ሓወይ ኣብዚ ባርያኻ ኮይኑ ካብ ዝነብር፣ ኣነ ኣብ ክንድኡ ባርያ ናቱ ክኸውን፣ እሱ ግን ስደዶ። ኣነ ግን ሓወይ ኣብዚ ካብ ዝተርፍ ግን ናይ ኣቦይ ሓዘን፣ ኣቦይ ክጉሂ፣ ኣቦይ ብምኽንያት ወዱ ክነብዕ፣ ኣቦይ ዘሕዘንክዎ ቅድሚ ሕጂ ይኣኽለኒ፣ ቅድሚ ሕጂ ዝተመላለስክዎ ምምላስ ሕጂ ይኣኽለኒ። ኣነ ነቦይ ንዮሴፍ ብምሻጥ ስኒ እንታይ ገይረ እየ? ኣሕዚነዮ እየ። ዘመኑ ሙሉእ ከም ዝበኪ ገይረ እየ። ዮሴፍ፣ ያዕቆብ ካብታ ዮሴፍ ተሸጠላ ቦታ ግዜ ጀሚሩ 20 ዓመት ገጽ እግዚኣብሔር ከይረኣየ፣ ናይ እግዚኣብሔር መስዋእቲ ከይቀረበ ዘመኑ ብምሉእ ብሓዘን የሕልፎ። ድሕሪ ሕጂ ግን ኣነ ኣቦይ ክሓዝን ክርእዮ ኣይደልን እየ ምስ በለ፣ በቃ ሽዑ ጣዕ ኢላ ነብሱ ዮሴፍ ማለት እዩ። በቃ ኢሉ፣ በቃ ሕጂ ተወዲኡ እቲ ጉዳይ ማለት እዩ። የሕዋተይ ተዓርዮም ማለት እዩ ሕጂ ኢሉ ማለት እዩ። ተሰሪሖምለይ የሕዋተይ ሕጂ በቃ። ሰባት ኮይኖምለይ እዮም ድሕሪ ሕጂ በቃ። እግዚኣብሔር ከም ዝኾነ ክንዕረ ከለና ዋይቶም ደቀይ ተዓርዮም ይብለና፣ ጸቢቖምለይ ይብለና። ሕጂ ባህ ኢሉኒ ምስኣቶም ክተሓቋቆፍ ይብለና ማለት እዩ። ወይ እግዚኣብሔር ኣምላኽ ዝተመስገነ ይኹን። ምስ ተቐየረስ እንታይ ይብለና ቃል እግዚኣብሔር? ድሕር ደኣ ኣብኡ ኣቲና ርኢናዮሲ፣ ንኣሕዋቱ ድማ ኣነ ሓውኹም ዮሴፍ እየ ኢልዎም። በቃ ድሕሪ ሕጂ ኣነ ኣይሓብኣልኩምን እየ ማንነተይ፣ ኣነ ሕጂ ካብ ዓኻትኩም ክግለጸልኩም እየ ማንነተይ። ርኢኹም ዶ ኣብ እግዚኣብሔር ልብና መሊእና ብኩለንትናና ተሰዊና ክንቀርብ ከለና እግዚኣብሔር ከዓኒ ሰማያት ይኸፍት እሞ ኣብኡ ድማ ኩልና ናቱ ይገልጸልና ማለት እዩ። በረኸት ንበረኸት ትኸውን ቤት እግዚኣብሔር፣ ነዛ ሃገር እዚኣ ኸዓ ንበረኸት ንኸውን፣ ነዛ ከተማ እዚኣ ንበረኸት ንኸውን፣ ንሓድሕድና ኸዓ ንበረኸት ንኸውን። ኣሜን። ኣሜን፣ ኣሜን፣ ኣሜን። ናብቲ ሓቂ ቅንዕና ምስ መጻና፣ ናብቲ ሓቀኛ ማንነትና ምስ መጻና፣ ናብቲ ክርስቶስ ምምሳል ምስ መጻና፣ ሽዑ ህያባት መንፈስ ቅዱስ፣ ሽዑ መኣዲ ይኽፈት። እግዚኣብሔር ባህ ኢልዎ ምሳና፣ ኣነ የንኳሕኩሕ ኣለኹ፣ እንተኸፈተለይሲ ኣነ ምስኡ ከድረር፣ ምስኡ ከዓ ክኣቱ፣ ምስኡ ከዓ ክሓድር ይብለና ጎይታ። ምሳና ክነብር ባህ ይብሎ። ከመይ ከኒ ልብና ኩልንታና ኣፍሲስና፣ ነገራትና ኣተዓራሪና ምስ ንቐርቦ፣ ሽዑ ለውጢ ንርኢ ኢና። ኣብ ህይወትና ለውጢ ንርኢ፣ ኣብ ኣባይትና ለውጢ ንርኢ፣ ኣብዚ ከተማ ለውጢ ንርኢ፣ ለውጢ መርኣይቲ ሰባት ኮና ከዓ ንግለጽ ማለት እዩ። እግዚኣብሔር ይመስገን። እቲ ናይ ያዕቆብ ምስ ተገልጸሎም፣ ዮሴፍ ነብኡ ህያባት ሰደደሉ፣ ሰረገላታት ሰደደሉ፣ ብዙሕ ጽቡቕ ነገር ከዓ እንታይ ገበረሉ? ሰደደሉ። እሞ ይብለና፣ ነፍሲ ወይ ከዓ መንፈስ ያዕቆብ ድማ እንታይ ኮነ? ተሓደሰ። ሓዳስ ተሓደሰ። በቃ ተሓዲሱ፣ ካልእ ሰብ ኮይኑ ተቐይሩ፣ ተኾርምዩ ዝነበረ፣ ተጠዋዊ ዝነበረ፣ ብጓሂ ዓጻጽምቱ ተጠዋዊ ዝነበረ ሰብኣይ ካብኡ ግና ገጥ ኢሉ ጠጠው ኢሉ ማለት እዩ። ኣሜን። ውይ ሃሌሉያ! መንፈስ ቅዱስ ህያባት ምስ ገለጸልና ሽዑ ምንቕቓሕ ይመጽእ፣ ምንቕቓሕ ይመጽእ። ጽቡቕ ጌርካ ትነቓቓሕ እምበረ። ደኺሙ ዝነበረ ሓይሊ፣ ወዲቑ ዝነበረ ሰብ፣ እነሆ ኣብቲ ምንቕቓሕ ግን ሽዑ ግን ብድድ ይመጽእ ማለት እዩ። ኣሜን። ኩልኻ መስካራይ ትኸውን፣ ኩልኻ ሰጓማይ ትኸውን፣ ኩልኻ ትኸይድ ሽዑ፣ ኩልኻ ትጎይ ሽዑ። ሃሌሉያ። ኣይውሰንን ሽዑ። ሓደ ንሓደ፣ ኩልኻ ኣገልጋሊ ትኸውን፣ ኩልኻ ትኸይድ፣ ኩልኻ ወንጌላዊ ትኸውን፣ ኩልኻ ትሰርሕ። ቤት እግዚኣብሔር ከዓኒ ነፍሲ ወከፍና ከዓኒ ነፍሳት ሒዝና ከዓኒ ንመጽእ። መዓስ ከዳኢና ከዓኒ ናይ እግዚኣብሔር ምንቕቓሕ፣ መንፈስ እግዚኣብሔር ንቤቱ ምስ መልኣ፣ ምንቕቓሕ ምስ መጸ፣ ምንቕቓሕ ምስ መጸ፣ እታ ቤት ከዓኒ መንፈስ ቅዱስ መልኣ ምስ ተባህለ፣ ሽዑ ትነድድ፣ ኩልኻ ትነድድ፣ ኩልኻ ትቃጸል፣ ትዛረቦ ጠፍኣካ፣ ሽዑ ዝጸልኣካ ዝነበረ መስለካ ጌርካ ሽዑ ሓምበጭ ኢልካ ትዓፎ። ዋው! ስለዚ እግዚኣብሔር ከኣሊ እዩ። ኣብ ማእኸልና፣ ኣብ ህይወትና ዓቢ ነገር ክገብር እግዚኣብሔር ይኽእል እዩ። ኣሜን። ኣንታ ፋሬስ ጥሒስካ ሽዑ እንታይ ትገብር? ትወፅእ። ኣምላኽ ይጥሕሰካ ሽዑ። ኣሜን። ጥሒስና ንወፅእ ሽዑ። ኣሜን። ንግለፅ ሽዑ። ኣሜን። ንወፅእ ሽዑ። ኣሜን። ንነቃቃሕ ሽዑ። ኣሜን። ዋው፣ ዋው፣ ዋው። ደሓር ኢሉ በቃ፣ ካላስ በቃ፣ ሕጂ ኢሉ ንዮሴፍ እንታይ ክገብር ኣለኒ? ክሪኦ ክኸይድ ኢሉ ተበጊሱ። ስጉምቲ ወሲዱ። ስጉምቲ ምስ ወሰደ፣ ወይ፣ ዝገርም እኮ እዩ። ስጉምቲ ምስ ወሰደ፣ ክስጉም ከሎስ ንኣምላኽ ይስሐቅ፣ ንኣምላኽ ኣቦኡ እንታይ ገበረሉ? መስዋእቲ እንታይ ገበረ? ሕሩድ ወይ እንታይ ገበረ? ሰዋኣሉ ይብለና። ሽዑ ግን፣ ክሳዕ ሽዑ ግን ትፈልጡ ዲኹም? እዚ ኩሉ ምዕራፋት ግና ሓንቲ መዓልቲ ያዕቆብ መስዋእቲ ሰዊኡ ዝበሃል ገለ ነገር የለን። ኣብ ሓዘን ኮንካ፣ ኣብ ጓሂ ኮንካ፣ ኣብ ብኹርማይ ኮንካ፣ ኣብ ቁና ኮንካ መስዋእቲ ክትገብር ኣይትኽእልን ኢኻ፣ ከተምልኽ ኣይትኽእል። ሪቫይቫል የለ፣ ገለ የለ፣ ገለ የለ። ናይ እግዚኣብሔር መንፈስ ምስ መጸ ግና ሽዑ ግን በየት ትብል ሽዑ፣ ሃሌሉያ ትብል፣ ማጀቴ፣ ቴቦላ ማሳ፣ ሪሞላ ማሳ ሽዑ፣ ትባረር ሽዑ፣ መንፈስካ ይባረር። መን ኣብ ቅድሜኻ ጠጠው ክብል ይኽእል ሽዑ? ማጃሳ ዳቦሳ ትብል። ትንቢት ይመጽእ ሽዑ። ፈውሲ ይመጽእ፣ ምንቕቓሕ ይመጽእ። ዋው! ቀዳማይ ሓደ ነገር ነጊረኩም ነይረ። እተን ምዕራፋት ብምሉአን ኣንቢበ ርእየን፣ ንዮሴፍሲ እግዚኣብሔር ከምዚ ኢሉ ተዛረቦ ዝብል ጥቕሲ ወላ ሓንቲ ኣይረኣኹን፣ ኣየንበብኩን። ኣነ እንድዕል ኣስኻትኩም እምበረ ኣየንበብኩን። ሓንቲ ነገር ግና እንታይ ነበረ? እግዚኣብሔር ግና ምስ መን ነበረ? ምስ ዮሴፍ ግና ነበረ። ድምፂ እግዚኣብሔር መዓስ መፂኡ ድሕር ደኣ ኢልና፣ ስጉምቲ ናይ ያዕቆብ ምስ መፀ ማለት እዩ። ያዕቆብ ስጉምቲ ምስ ወሰደ፣ ክኸይድ ኣለኒ ምስ ጀመረ፣ መስዋዕቲ ምስ ጀመረ፣ ዕላል ምስ እግዚኣብሔር ምስ ጀመረ፣ ሽዑ እግዚኣብሔር ኢልዎ፣ "ኣነ ምሳኻ ክኸውን እየ፣ ክኸይድ እየ ምሳኻ፣ ንግብፂ ክትከይድ ኢኻ፣ ክትከይድ ኢኻ፣ ኣነ ኸዓ ኩሉ ግዜ ምሳኻ ኣለኹ" ኢልዎ። ስጉምቲ ክንወስድ ከለና፣ ምሕረት ንምግባር ስጉምቲ ክንገብር ከለና፣ ወንጌል ንምንጋር ስጉምቲ ክንገብር ከለና፣ ሽዑ ደሃይ ይመጽእ። ደሃይ ካብ እግዚኣብሔር ይመጽእ። ኣሜን። ኣነ ምሳኻ ክኸውን እየ። ኣሜን። ሓደ መዓልቲ ሓደ ናይ ሰብ ጽባሕ ሓው ኢላትኒ፣ ሓደ ነገር ክሓተካ ደልየ፣ ግን ክትጽልየለይ ደልየካ ትብለኒ። ኦኬ፣ ገርም። ኣነስ ምስ ሓብተይ ክተዓረቕ ደልየ እሞኒ፣ ኪዲ ይብላ፣ ኣብዚ ውሽጠይሲ፣ ኪዲ፣ ኪዲ፣ ኪዲ ይብላ ኣሎ፣ ይብለኒ። እንታይ ኢልኪ? ኪዲ፣ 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 ኪዲ ኢለ። እወ ኪዲ ኢልኒ። እሞ ኪዲ ብለኪ ኣለኹ ኣነ፣ ኪዲ። እግዚኣብሔር ምሳኺ ክኸውን ኢለ። ምስ ሰጎመት፣ ዕርቂ ክትገብር ንሓፍታ ክትሓቁፍ ምስ ሰጎመት፣ ምስ ከደት፣ ሓፍታ ወዲቓ ጸኒሓታ። ልባ ሂብዋ እግዚኣብሔር። ካልእ ኮይና ጸኒሓታ። ሓፍተይ ምስ በለታስ በቃ ካልእ ሰብ ኮይና ተቐይራ መጽያ። ሽዑ ሽዑ ቴሌፎን ደዊላትለይ። በቃ ሓድሽ ነገር ተፈጢሩ፣ ፍጹም ነገራት ተቐያይሩ፣ ተለዋዊጡ ኩሉ ነገር። ኣንቱም ኣሕዋተይ፣ ለዊጥልካ ክጸንሕ እዩ። ኣሜን፣ ኣሜን። ሰጉም ጥራይ። ስጉም ድሕሪ ወሲድካ እግዚኣብሔር ኣሎ ምሳኻ። ኣሎ እግዚኣብሔር፣ ኣሎ፣ ኣሎ። በቃ ኣምላኽ ናይ ሰናይ ዘበለ ኣምላኽ ስለ ዝኾነ፣ ንጽቡቕ ነገር ስጉምቲ ክንወስድ ከለና፣ ህዋ፣ ናቱ እንድዩ። መን እዩ ኣብ ልብኻ ዘቐመጠልካ? ባዕልኻ ዲኻ። ካባኻ ሰናይ ነገር ክወጽእ ይኽእል እዩ፣ ካባይ ጽቡቕ ነገር ክወጽእ ይኽእል እዩ፣ ኣይክእልን እዩ። ሓደ ግን እንታይ ኣሎ? ንጽቡቕ ነገር ኣብ ውሽጠይ ሃቐና ገይረ ክስጉም ክብል ከለኹ ግና ኣምላኽ ምሳይ ይኸውን። እንደገና ከዓ ምሳይ ከዓ እንታይ ይገብር? ይኸይድ። ነገራት ከዓ የሳልጠለይ። ካባይ ኣይኮነን፣ ካብ ኣምላኽ። ካባኻ ኣይኮነን፣ ካብ ኣምላኽ። ንኣምላኽ ኩሉ ይከኣሎ እዩ። ነቲ ዝጸልኣካ ትመስለካ፣ ነታ ትጸልኣኪ ትመስለኪ፣ ንዓኣ ልባ ለዊጡ፣ ልቡ ለዊጡ ከጽንሓልካ ይኽእል እዩ። እንታይ ገደሰካ? ዘመንካ ሙሉ ምስ ሓደ ሰብ ትበኣስ። እንታይ ዘመን? ዋ፣ እዚ ፓስተር ኣስታየን ክምህረና ከሎ እንታይ ኢሉ ስኒ? ገለ ገለ ሰባት ሲ ዕድሚኦም ሙሉእ ምስ ሓደ ሰብ ዝነብሩ፣ በቃ ምስ ጸላኢኦም ዝነብሩ። ካብ ምስ ፈታዊኦም ዝነብርዎ ስኒ ምስ ጸላኢኦም ዝነብርዎ ይበዝሕ ኢሉ። ከመይ ኢልካ ክትድግስ ከለኻ ንሱ፣ ክትስእ ከለኻ ንሱ፣ ክትከይድ ከለኻ ንሱ ወይ ንሳ፣ ክትስእ ከለኻ ንሱ፣ ዕላልካ ንሳ ንሱ። በቃ ተወዲኡ። ዘመንካ ስለምንታይ ይበልዓልካ? ኬድካ ምስ ሓውኻ ተዓረቕ። ኬድኪ ምስ ሓፍትኺ ተዓረቒ። ዘመንኪ ኣይትሕመሚ። እንታይ ገደሰኪ? እንታይ ገደሰካ? ብሰላም ደይ ንነብር። መሓርቲ ምሕረት ክረኽቡ እዮም ብፁዓን እዮም ማለት እኮ፣ መሓርቲ ምሕረት ክትረኽቡ እዮም ኣብ ሰማይ ኣይኮነን፣ ኣብ ሰማይ ኣይኮነን ምሕረት። ምሕረት ዘይገበረ ሰብ፣ ኣነ ሓንቲ ነገር ክነግረኩም እየ። ኣነ ንዓይ እዚኣ ዘይቅበላ ነገር እያ። ክነግረኩም እየ። ሓደ ሰብ እዩ ከምዚ ኢሉ፣ ምስ ሓፍትኻ ድሕር ደኣ ዘይተዓረቕካ ሕጂ ኣብ ሰማይ መንግስቲ ኣምላኽ ድማ እግዚኣብሔር ሲ ጎረቤትካ እዩ ዝገብሮ። ጎረቤትካ ዝገብሮ ዓቢ ጋግ ኣሎ በሉ ክነግረኩም። ጋግ ምሕረት ዘይገበረ ዓቢ ጋግ እዩ ዘለዎ። ተወዲኡ። እቶም ምሕረት ዘይገበሩ ሲ ብዘይ ምሕረት ይፍረዱ። ስለዚ ፍርዲ እዩ። ስለዚ ኣብዛ ምድሪ እዚ ከለኻ ተማሒርካ ክትነብር፣ ብጥዕና ክትነብር፣ ባህ ኢልካ ክትነብር ድሕር ደኣ ኮይኑ ወዲእኻ ጨክን። ኣነ ሓደ ነገር ክመኽረኩም፣ ጨክኑ። ንምሕረት ጨክኑ። እዚኣ እያ ፈውስና ኣብዚኣ እያ ትርከብ። ሽዑ ክንፈዋወስ ኢና። ጥዑያት ሰባት ኮንካ ክትነብር ኢኻ። ከመይሲ ሓደ ሰብ ድሕር ደኣ፣ ሓደ ሰብ ብኔጋቲቭ ነገር ድሕር ደኣ ሓንሳብ ሓሲብካዮ፣ ክሳዕ እቲ ማይንድ ናትካ ክሳዕ ዝዕረ፣ ኩሉ ነገር፣ ዋላ እቲ ጽቡቕ ዝሓስቦ፣ ዋላ እቲ ኣነ ማሲ እምሓዊ ድሕር ደኣ ገለ ነገር ኣለዎ ኮይኑሲ፣ ኤቭሪቲንግ በቃ ድንቀሳቐሳ ብምልእታ ንዑ እየ ድሕዞ። ከም ቪድዮ ትኽ ኢለ ከምዚኣ ገለ ሪኦ። በቃ ሽዑ ትንቀሳቐሳ ይሪኦ ገለ መለ ገለ ገይሩ ከምዚ ኢሉ፣ ታኽኒ ከምዚ ድበለ በል። ሪኢኹም? ይሕዘካ። ከምዚ ኢልካ ጠሚትካኒ። ዋ፣ ክጥምት ከለኹ ከምዚ ክብል ኣጣምታይ ከምዚ ኮይኑ ኸኒ። ሕዳ ከምኡ ኮይኑ። ኣዘራርባይ ሕዳ ከምኡ ኮይኑ። እቲ ናተይ ቶን ከምኡ ሕዳ ኮይኑ ኸኒ። ተፈጥሮይ። ከመይ ገይረ ኣነ ኣማኒ ኣይኮንኩን፣ ኣነ ሚካኤል ኣይኮንኩን፣ ኣነ ስብሓት። ከምታ ስብሓት ኮይነ ከዓ ክነብር እየ። ናይ ካልእ ሰብ ምስሊ ሒዘ ክነብር ኣይደልን እየ። መልክዕ ናይ ሰብ ሒዘ ኣይደልን እየ። ስብሓት ስብሓት እዩ ተፈጢሩ ዘሎ። ከምዚኣ ኢሉ እዩ፣ ከምዚኣ ኢሉ ከዓ ክነብር እዩ። ትፈትውዎ ድኹም ከምዛ ዘለዋ ፍተውዎ። ጽልዎ ድኹም ከዓ ጽልዎ። ማለት ሲ፣ ባህሪ፣ ገለ ገለ ባሲ፣ በቃ፣ ከመይ ክትፈትዎ? ከምታ ባህሪ፣ ከምታ ዘለዋ በቃ። ከምታ ዘለዎ፣ ከምኣ ትፈትዎ። ከመይ ኣነስ ክሰርሖ ይክእል እየ፣ ሚካኤል፣ ሚካኤል እየ። ሚካኤል እንታይ ገደሰካ ተበለ፣ በቃ፣ ከም ዘለዎ ተቐበሎ። ምኽንያቱ ኣምላኽ ከምታ ዘለናያ ከምኣ እዩ ተቐቢሉና። ከም ዘለኻዮ ተቐባበል፣ ንቀባበል፣ ንቀባበል። ያዕቆብ ሰጒሙ እንታይ ኢልዎ ከዓ ንሓንቲ ተረዳእቲ ምስሊ ዮሴፍ ከዓ ስኒ የዳዉ ኣብ ምንታይ? ኣብ ኣዒንትኻ እንታይ ክገብር እዩ? ከንብር ኢልዎ። የዒንትኻ ከንብር እዩ ስዋ። እንታይ ኣሎ እዛ ኣዒንትኻ ምንባር ገለ ኢልና ሳይዳ በል ከለኹስ ለካስ ምስ ሞተ ሲ እንታይ ገይሩ የዒንትኹም ካብ ሞተ እዩ ማለት እዩ። ንሳ እያ ነይራ ማለት እዩ። ስለዚ ክትከይድ ኢኻ እንታይ ኢልዎ? ኣብ ግብፂ እታ ክትኮን እያ ክትመውት ኢኻ። ግን እዚ ኩሉ ናይ ዮሴፍ ነገር ግን እግዚኣብሔር ስራሕ ስለ ዝነበረ እዩ። እንታይ እዩ ናይ እግዚኣብሔር ኣሰራርሓ ሓደ ነገር ክዛረብ እሞ ገይረ ክውድእ። ኣምላኽ ሓደ ነገር ሲ እንታይ ይገብረና? የርእየና፣ ብልጭታ የርእየና። እታ ብልጭታ ሓንቲ ነገር ኣብዚኣ ክትበጽሕ ኢኻ ይብለካ እሞ፣ ናብኡ ክትከይድ ከለኻ ግን ምድሪ እናረገጽካ ከም ትኸይድ ግን ትርስዖ። ማለት ዘሊልካ ትኸይድ ይመስለካ። ዘሊልካ ኣይክየድን እዩ። ብመከራ እዩ ዝኸየድ። ግን እታ መከራ ግን መምህር እዩ። መከራ ሓሪፍ መምህር እዩ። ዩኒቨርሲቲ እዩ። ዩኒቨርሲቲ ኣተና እዩ ትብል ብመከራ ትሓልፍ ከለኻ ክሳይ ትወረ ኢኻ። በቃ ጽቡቕ ጌርካ እንዳተሰራሕካ ክትከይድ ከለኻ ባህ እናበለካ ኺድ። እንዳተቆንዘኻ ኣብ ዓጻጽምትኻ ኣትዩ እዩ ክብለካ ከሎ ሲልካ ኡይ በል። ከማን እንድያ ማሽን እንድያ። መከራ ማሽን እያ። ተወዲኣ። ኣብኣ ተእትዋ፣ ተሰሪሓ፣ ተቢላ፣ ተወዲኣ፣ ዳሕራይ ተሰሪሓ ካብ ምስ ወጻኻ ግን ከመይ ዝበልካ ሞሎቕሎቕ ትብል ሰብ ኮንካ ትወጽእ በቃ። ኩሉ ሰብ ይደልየካ ሽዑ፣ ይደልየካ ሰብ፣ ይብህገካ። በቃ፣ ከምዚ፣ ኣብ ሽዑ ኣብ ሓደ ማሽን ምስ ኣእተኻዮ ሓደ ሃይድሮሊክ ኣብ መኪና ዘሎ እቲ መንቀሳቐሲ ዘዝልላ ገለ ኩሉ ክትሪኦ ከለኹም ኣብቲ ውሽጢ ዘይቲ ኣሎ፣ ሃይድሮሊክ ኦይል ኣሎ። እሱ እዩ ሳይ ዝገብራ ማለት እዩ። ሎቕሎቕ ብሎ። ሓፋ ድሕር ኣሎ ኮይኑ እንታይ ክብል? ሕራ ከይተሰርሐ ድሕር ኣትዩ ናብኡ ዓቓቕ ብሎ። ሕጂ መብዛሕትኡ ግዜ ኣውያት ዝፍጠር ኣብ ኣገልግሎት ይኹን ኣብ ገለ ይኹን ኣብ ገለ ገለ ከይተሰርሐና፣ ኣይተሰርሐና ኣለና ማለት እዩ። ከይተሰርሐ ክትኣትዎ ሽዑ ንክንደይ ገለ መለ ገጨውጨው ተብሎ ማለት እዩ። ጎይታ ይርዳእና። ናይ ምሕረት ሰባት ኮይና ክንርከብ እግዚኣብሔር ይደልየና ማለት እዩ። ስለዚ ካብ ህይወት ዮሴፍ ንመሃሮ ብዙሕ ነገር ርኢና፣ ዓቢ ነገር እዩ። ኣነ ንእሽተይ ማሲ ጥብ ትብል ትጭልፋ ኣይኮነትን ከማን ማንካ፣ እዛ ማንካ እዛ ዮጎርት ንበልዓላ ከማ ከማን ኣይትኣክልን ኢና ተዛሪብናያ ዘለና። ነገር ግን ገለ ነገር ተሪፉልና ክኸውን ተስፋ ንገብር። ጎይታ ይባርኽኩም። ሃሌሉያ። ኢየሱስ ጎይታ እዩ።